ሁኔታ በመን ተባይታ ጸሐፊ ረሃቦት በየኔ ለካቲት 2020 ከተማ ፍራንክፈርት ማዕከል ንግድን ፋይናንስን ጀርመን ዝኾነት ብደረጃ ኤውሮጳ ዝዳረጋ ዓበይቲ ባንክታት ንግዳዊ ትካላትን ማዕርፎ ነፈርትን እትውንን ንኽት ንብራን ክትበጽሓን እተብህግ ውቅብቲ ኸተማያ ጻዕዱ ብለሲንግ ኢንዲስ ገስ ከም ዝብልዎ እዛ ዳግም ተሓኒጻ ወቂባ ትርእ ዘላ ኸተማ ኣብ ካልኣይ ኩናት ዓለም ብድብዳፍ ነፈርቲ ኣስታት 12,197 ቶን ነታጉ ዘኒብዋ ክትዓኑ ኸላ ልዕሊ 5,500 ካብ ነበርታ እውን ግዳያት ናይቲ መቕዘፍቲ ኮይኖም እዮም። ፍቓድ ኣምላኽ ኮይኑ ንሕደት መዓልትታት ኣብዛ ኸተማ ጸኒሐ ኣለኹ። ንፍራንክፈርት ወይ እውን ብሓፈሽኡን ጀርመን ክሓስብ ከለኹ ኣብ ህይወተይ ብዙሕ ዝተምሃር ኩላ ኣብ ሓደ እዋን ዝነበብክዋ ትሕዝን ፍቕራዊት ዛንታ ማርጋሪታ ትበሃል ጀርመናዊት መርዓት ኣብ ኣእምሮይ ቅጅል ብለኒ። እቲ ታሪኽ ነዚ ይመስል። ኣብ ግዜ ካልኣይ ኩናት ዓለም እዩ። ኣዶልፍ ሂትለር ንዓለም ክግብታ ሃነፍነፍ ዝብለሉ ኣብ ዝነበረ እዋን ንመንእስያት ዝሃገር ንኩናት ክወፍሩ ይቕስቦም ነበረ። እዝን ማርጋሪታ ዝተመርዓወ ጉብዝ እውን ከምቶም ካልኦት መንእስያት ፀውዒት ክተት ስለ ዝመፆ ኣብ ሕፁነት ከሎ ነታ ርእዩ ዘይጸገባ መርዓቱ ሓዲጉ ብጓህን መሪር በኽያትን ብንብዓት እናሻዕ እናሰዓመ ተሰናበታ። እዚ ጐበዝ ናብዛ ምጭውቲ መርዓቱ ቐልጢፉ ክምለስ ሃረር እኳ እንተበለ ምስቲ ዝነበረ ጽዕጽዕ ኩናት ኣብ ምጥቃዕ ዝነበረ ሰራዊት ሂትለር ነቲ ኣትኪሉ ዝምክት ዝነበረ ብጆሴፍ ስታሊን ዝምራሕ ሰራዊት ሩስያ ክትሕሶ ስለ ዘይከኣለ ብዘላሃዱ ኣብ ከበባ ሰራዊት ሩስያ ኣተወት። ዕጥቅን ስንቅን ከቐብሎም ዝኽእል ስለ ዘይነበረ ነቲ ብርቱዕ ቀዝሒ ክጽመምዎ እውን ስለ ዘይከኣሉ ስዩም ኢሎም ምሳሻሓት ብፆቱ ኢዶም ሃቡ። በዚ ተረኽቦ ዝሓልፍ ዘሎ ጐበዝ ሕይወቱ እኳ እንተደሓነት እታ ዝምንያ ናብ ማርጋሪታ ናይ ምምላስ ተስፍኡ ግና እናማህመነት ከደት። ሩስያ ንምሩኻት ኩናት ናይ ጉልበት ስራሕ ተስርሖም ስለ ዝነበረት ንሱን ዝተዋህቦ ከቢድ ዕማም እናዓመመ ኣብ ምፍንቃል ኣኻውሕ ይኹን ኣብ ምጉራት ኣእማን ኣብ ውዑይ ኣብ ዝሑል እናተጸመመ ክድቅስ ክትንስእ ኣብ ነፍሶ ከፍ ካልኢት ንማርጋሪታ ዘይሓስበሉ ህሞት ኣይነበረን። ካብቲ ኽብደት ናይቲ ኸቢድ ናይ ጉልበት ስራሕ ዝተላዕለ ብዙሓት ዝብፆቱ ስቅያት በርቲዕዎም ኣማሪሮም ተስፋ ብምቑራጽ ነፍሰ ቕትለት ክፍጽሙ ኸሉ ንዑ ግን ሓይሊ ኾይና ተምብሮ ተስፋ ማርጋሪታ ነበረት። ናይ ውርቲ ጸሎቱ ድልየቱ ትምኒቱ ኣምላኽ ብተኣምራቱ ካብ ማእሰርቱ ሓራ ክገብሮ እሞ ናብ ዓዱ ተመሊሱ ነታ ብዙሕ ከስተማቕራ ምፍላማ ዝተኸልፈት ፍቕራዊት ጐጆ ኸማምቓ ክዓያን ክከናኸናን ምስታ ዘፍቅራ ሰበይቲ ንእስነቱ ባሂልዎ ብፍቕራ ውርቲ ግና ተመሰጠ ክነብር ነበረ። ድሕሪ ዝተወሰነ ዓመታት ኩናት ብዓወት ሰራዊት ሩስያ ተዛዘመ። ጸላም እተቐንጠጠላ ክብርቲ ዕለት እቲ ብስራት ንዂሉ ህዝቢ ዓለም እኳ እንተነበረ ብፍላይ እቶም ኣብ ምርኮ ዝነበሩ ግን ዳግም ዝተፈጥሮ ኾይኑ ክሳብ ዝስምዖም ዓብ ሓጐስ ኮነ። ድሕሪ ሒደት መዓልትታት ሓደ ካብቶም ማሕሉቕ ናይቲ ቤት ማእሰርቲ ናይ ብዙሓት ሰባት ዝርዝር ኣስማት ዝሓዘ መዝገብ ሒዙ ብምምጻእ ከም ዝበለ፣ እዞም ሕጂ ኣስማትኩም ጽውዓኩም ሰባት ንኣኸትኩም ናብ ዓድኹም እትወስድ ባቡር ተዳልያ ስለ ዘላ መምስ ተጸዋዕኩም ብቕልጡፍ ሳንጣኹም ጠርኒፍኩም ተዳለዉ በለ። ብዘይ መጠን ተሓጐሱ። እዚ መንእሰይ ድማ ተስፋ ሰኒቑ ብፍጻመ ነዊሕ ትጽቢታቱ ብልቡ ንኣምላኹ እናመስገነ ሕጂ ደጽዋዕ እናበለ ብሕውስዋ ስምዒታቱን ኣምዑቱ እናተሃወፀ ጸዊዑ ኽሳብ ዝውድእ ጽኒሉ ሰምዐ። ግናኸ ስምዋይ ተጸውዐን እቲ ሓለቓ ስርሑ ወዲኡ እኳ እንተኸደ
ኣብዛ ቀዳሜት ዕብሬ ምፍናዊ ምሩኻት ኩናት ወታደራ ጀርመን ስሙ ዘይምፅውዑ ክወሓጠሉ ይከኣለን ኣዝዩ ጓየ ካልእ ግዜ ምፅውዑ ዘይተርፍ ምዃኑ እኳ እንተዘይዝንግዖ ንማርጋሬታ ብቕልጡፍ ዝረኽበሉ ኣጋጣሚ ብሓንቲ መዓልቲ እውን ትኹን ምድንጓዩ ኣሓዘነ ድሕሪ ሓደ ሰሙን እዚ ሓለቓ ምሩኻት ተመሳሳሊ መዝገብ ሒዙ መፀ ዝርዝር ኣስማት ክፅውዕ ምስ ጀመረ ብዙሕ ከይፀንሐ ስም እዚ መንእሰይ ረቑሐ ንሓጐስ እውን መግለፂ ሰኣነሉ ሕጂ ድማ ብብዝሒ ሓጐስ ንብዓት ወሓዘ ኣብ ሓሳቡ ሓንቲ ነገር ኣላ ንማርጋሪታ ዝርእየሉ ሰዓት በጽሐ እተን ዘለዎ ሒደት ክዳውንቱ ጠርናኒፉ ናብ ባቡር ደየበ ኣብ ነፍሶ ከፍ ካልኢት ንማርጋሬታ እናሓሰበ ናብታ ዝዓብየላ ዓዲ በጽሐ ኣብ ባንሆፍ እንዳ ባቡር ምስ ወረደ ድማ ዝረአየ ኩነት ዓብ ስምባደ ፈጠረሉ እታ ዝዓብየላ ኸተማ ብድብዳብ ነፈርቲ ከም ዘይነበረት ኮይና ኣላ እታ ዝገደፋ ህይወት ዝዓሰላ ኸተማ ህዝቢ ጃሕጃሕ እናበለ ኸም ዘይገደፋ ሕጂ መናፍስት እምበር ሰብ ዝሰፍረላ ዝነበረ እውን ኣይትመስልን ብፍርስራስ ኣባይትን ስብርባር ጐደና እናኸደ ነታ እናሻዕ እናስዓመ ዝተፈለያ ማሙቕ ገዝኡ ክቐርብ ክብል ዘይሓሰቦ ፍርሃት ክዓስሎ ጀመረ ብህይወት ጽንሐ እንዶ ትኸውን ዝብል ፍርሒ ኣቦቕ ምርኡ ዘይጸንሐ ፈላሚ ሕቶ ነበረ ስምንተይ ዘይሓሰብክዎ ምስ ባዕሉ ክማጐት ጀመረ ነነነኖ ኣላ ክትህሉ ድማ እያ ከይተፈለጦ ዓውበለ ዝጽለል ዘሎ መሰሎ ምስ ርእሱ እናተዛረበ ናብ ከባቢ ገዛውቱ ቐርብ መጀመረ እቲ ኸባቢ ብምሉኡ ብደብዳብ ከም ዘይተተንከፈ ረአየ ተስፋ ገበረ ልቡ ግን ሕጂ እውን መሊሳ ብዝያዳ ህርመታ ወሰኸት ማዕጾ ቤቱ ኳሕኩሐ ብልቡ እምበርዶ ሰብ ኣሎዩ እናበለ ብትዕግሥቲ ጽን ኢሉ መልሲ ተጸበየ ብድንገት ኳዕ ኳዕ ዝብል ድምፂ ኣራግጻ ናብ ማዕጾ ቢሉ እናቐረበ ክመጽእ ሰምዐ ኣሳጉማኣ ብድምፂ ፈለጦ እዚ ብርግጽ ኣካይዳ ማርጋሪታ እዩ ኣላ ብሂወታ ድማ በለ ማዕጾ ተኸፍተ ንሳያ ካብ ፀሓይ ደሚቓ ካብታ ምርዓት ከላ ዝገደፋ ዝያዳ ወቂባ ተረአየቶ እዚ መንእሰይ ኣእዳው ኣልዒሉ ማርጋሪታ እኖኽ ተመሊሰክ ኣነ እናበለ ክሓቕፋ ፈተነ ዘይተጸበዮ ዘሰንብድ ምላሽ ረኸበ ማርጋሬታ ድፋ ኣቢላ ነቲ ማዕጾ ወገማ ኣቢላ ኣጸወቶ እዚ መንእሰይ ነቲ ዘጋጠሞ ተረኽቦ ክኣምኖ ይከኣለን ዝሓልም ዘሎ መሰሎ ይሓልም ክህሉ እውን ተመነየ ክበራበር ንገጹ ጸፍዖ ነቲ ማዕጾ ደጊሙ ኻሕኩሐ ስምዕ ግን ሰኣነ መመሊሱ ብሓይሊ ገምገም ኣምብሎ ጸማም እዝናሃበቶ ኣብ ኣፍ ደገ ደው ኢሉ ማርጋሬታ ኣነ ሰብኣይ ከየ ተመሊሰ ኣለኹ ክፈት ንኾታ በለ ማርጋሬታ ግን ኣቕበፀት እቲ ንኻልኢት እኳ ንዓ ካብ ምሕሳብ ዘይቋረፀ ብዙሕ ተስፋ ንዝገበረላ ሰበይቱ እናቋመተ ከም ዘይመፀ ሎሚ እንሆ ኣብ ደገ ቤታ ደው ኢሉ ክትከፍተሉ ይልምን ኣሎ ስለምንታይ ዘይከፈተቶ ምኽንያት ዘይመኽፈቲ ማርጋሬታን ምኽንያት ሎሚ ቤተ ክርስቲያን ማዕጾ ኣረጊጣ ንጐይታ የሱስ ምእታው ዝኸልኣቶን ሓደ እዩ ንሱ ድማ ካልእ ሰብኣይ ኣብ ቤታ እትያ ስለ ዘላ እዩ እቲ በዓል ቃል ኪዳና ኣብ ደገ ኾይኑ ንምእታው ክልምን ንሳ ግን ብድሕር ሰብኣያ የለን የለን ክድንጉ እዩ ዳግማይ ክመጽን እዩ ኣብ ግዜና ንብላዕ እንተሓጐስን
بيلون زحب عبالا قوبز لبان بيتان كفيتا اعتيادتو اللا قويتا يسوسون كم او عبدق خوينو مسانا حبرت كقبري قوحكوح قناخ نحنا لبناز تقوط عصرو كمل كناز فقدنا لو نقرن كالق مالين نلبناز لزبحاتو فقدتوان نعبيت يصنح تحديقو عبدق خص انحت قصبا فقري ابو ويسي فقر عالم اتزعزن فتوة عالم فتوة سقا فقر قنزب نلبي بيتا كريستيان سلزبحتو قويتا يسوس عبدق وحينو معصو كخوحكوح سيد اندما زي حقاو بوتو احيزو كخدد نرؤ لنا نعلم ويس نتياب عالم زلوهاي تفتوو حدو كان عالم تفتوها فقر بويا بلون قداما يوهانس كلتا فقد عصر تحمشي قويتا يسوس نلبنا مزبحتو بفقرون مسات فقرون ملكنا حبرتنا هي دلدل نعوز حقوس كنقبر نسعيت ممل لاسنا عبرهاني خوان قناخي مسؤو حبرت علونا الناس أبس المات انت تملالسنا نحسو حقونا نقبرين نازلنا قدام يوهنس حدا نتبش الدشاء عملاخ ويس قنزبيك زعنا نحد يوم نحرق نخلي التقويتوت كجزاء زخقل يلبون وين نتحدى تسأليو نتحدى يفوتو ويك أنا نتحدى تعزيزو نتحدى ينعيق نعملاخن قنزبن كث جزوة كون الكومنيو ماتيوس شدشي فقد أسران أربعتان بزوح قزي أبحدث تسبات نتك أمولو يقدس نبيتا كريستيان التنقري أبرأي سالساي معرف تزحفلنا كال بمزخار مال اختيك عاسو ازها بيت كريستيان اب امنتها صنع مرقز يعني بران عصرت عمشته زحول ويسموق زي مخانكا قبرخا افلت اللخو بخا زحول ويموق مخانكا عصر شدشه كم زلبت زبالي بمخانكا اي موق اي زحول يخمو كاب افي توف كبلكاي ازها بيت كريستيان اب سقاو نقهر الزيات قدس نبرات عصر شوعتا هابتها من فساسنية حانت زدليا نقهر كوايب اللين بمبالكا حسرون زدنقسن نداين عورن عرقون مخانكا ايد فلتني خزو اللغا زابيتا كريسيان نقويتا يسوس قدا ماوزيا ناخو حكوحي نخاقاتو خمز المن تقبرو لا اسرا انهو اب دقابيت دويله كوح كوح بلا لغو حدو كوادمت اي سميعوز معصون تخفت اللي ناب اخاتو مسو اخا خدر ريه نسون مساي مزازم مخري كابي يسوس عصر شو منتا من تخطبتم بحوز اري ورق اي كابايك تعدك حفرت عرق انكام انتخيك اللعن كتكدن انكا تساعدك داونتي من تخطري نعين تغا كتكوح حللون كوح ليه كابايك تعدك مخرك اللغو نمالس عصر جعته أنا نتوم زفكرهم زبالو اغنحوم اغاز عمونيه دقيم كنا امو تنساح